ዕለት 17 ሚያዝያ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 17 ሚያዝያ፣ በዛ ዕለት እዚኣ ያዕቆብ ሐዋርያ ሓው ዮሃንስ ወንጌላዊ ሰማዕትነት ተቐበለ። ንሱ ኣብ ሃገር እስያ ምስ ሰበኸ፣ ናብቶም ፋሕ ዝበሉ 12 ነገድ ናይቲ ሓቀኛ ኣምላኽ ጐይታና የሱስ ክርስቶስ ሰላም ከዘንትወሎም ወጸ። እዞም ነገዳት እዚኣቶም ኵሎም ብሓደ ኣምላኽ ዘምልኹ ኣይኰኑን። እንታይ ደኣ፣ በብነገዶም ነንርእሶም ኣምላኽ ኢሎም ዝሓረይዎም ጣኦታት እናምለኹ ንዅሎም የጋግይዎም ነበሩ። ሄሮድስ ኣብ ትሕቲ ስልጣን ቄሳር ሹመኛ ነበረ። ነቶም ህዝቢ ኸኣ ከምቲ ዝግብኦም ግብሪ ክኸፍሉ ኣዘዘ። ከምኡውን እቲ ከምጽኡሉ ዝግባእ ንብረት፣ እታ ሽመቱ እትዓብየሉን መንግስቱ እትሰፍሓሉን። ያዕቆብ ከኣ ኣብኣቶም ክበጽሕ ከሎ፣ እግዚኣብሄር ናይ ኵሉ ፍልጠት ሂብዎ ስለ ዝነበረ፣ ንዅሉ ዓሌት በብቋንቋኦም ይሰብኽ ነበረ። እቲ ዝፈልጦ ድማ ናይ ሰባት ቋንቋ ጥራሕ ዘይኰነስ፣ ቋንቋ እንስሳትን ኣዕዋፍን ናይ ኣራዊት በረኻን ይፈልጥ ነበረ። ንሳቶም ክንቅዉ ኸለዉ፣ እዚ ሃዋርያ ብረድኤት መንፈስ ቅዱስ ንዅሉ ቋንቋታት ይፈልጦ ነበረ። ኣብ ማእከል እቲ ህዝቢ ኣትዩ ኸኣ ይሰብከሎም ነበረ። ክፉእ ተግባራቶም ክሓድጉ እሞ፣ ብህያው እግዚኣብሄር ብሓደ ወዱ ኢየሱስ ክርስቶስ ብመሕወዪ መንፈስ ቅዱስ ክኣምኑ ይእዝዞም ነበረ። ኵሉ ፍጥረትን መናፍስትን ኣብ ኢዱ ዝኾነ፣ ንህያዋንን ንምዉታንን ዝፈርድ ንሱ ከም ዝኾነ ይሰብከሎም ነበረ። ገንዘብኩም ኵሉ ንጣኦታት ኣይትሃቡ፣ እንታይ ደኣ ካብኣ ንድሕነት ነፍስኹም ዝኾነኩም ንመሳኺን ሃቡ ይብሎም ነበረ። በታ ሰዓት እቲኣ ጸጋ መንፈስ ቅዱስ ኣብኣቶም ሓደረ፣ ፍርሃት እግዚኣብሄር ከኣ ኣብ ልቦም መልአ። ዜናኡ ድማ ኣብቲ ኵሉ ዓድታት ተሰምዐ። እቶም ህዝቢ ብትምህርቲ ያዕቆብ ሃዋርያ ኣሚኖም ብእምነት ጐይታና የሱስ ክርስቶስ ጸንዑ። ምስጋና ንዕኡ ይኹን። ንሱ ናይ ሰማያትን ምድርን ንጉስ፣ ነቶም ብቕኑዕ ልቢ ናብኡ ዝምለሱ ዘይንዕቆም እዩ። ንሳቶም ክፉእ ግብሮም ሓዲጎም ብዅሉ ሕሊናኦም ናብ እግዚኣብሄር ተመልሱ። ንሃዋርያ ቅዱስ ያዕቆብ ከኣ ትምህርቱ ተቐበልዎ። ያዕቆብ ከኣ ነቲ ብዙሕ ጌጋ ዝገብርዎ ዝነበሩ ገዲፎም፣ ቀልጢፎም ስብከቱ ስለ ዝተቐበሉ፣ ኣጸቢቑ ፈተዎም። ኣብቲ ዓድታቶም ከኣ ቤተ ክርስቲያን ሃነጸሎም። እምነት ሃይማኖቶም ምስ ረኣየ፣ ብስም ኣብን ወድን መንፈስ ቅዱስን ኣጠመቖም። ንሳቶም ከኣ ተሓጐሱ፣ ኣጸቢቑ ድማ ደስ በሎም። ትእዛዛት ወንጌል ኣዘዞም። ኣነ ንኹልኹም እልምነኩም ኣለኹ። ቀዳማይ ፍርያት ወይንኹም፣ በኹሪ እንስሳኹም፣ ሽሻይ ድኻታት ክኸውን እግዚኣብሔር ሃብዎ እብለኩም ኣለኹ በሎም። እቶም ህዝቢ ድማ፣ ንሕና ኩሉ ዝኣዘዝካና ክንገብር ድልዋት ኢና በልዎ። እቶም ዓሌታት ኩሎም ቀዳማይ ፍርያቶም ናብ ቤተ ክርስቲያን ኣምጽእዎ። ንሳቶም ኣብ ትሕቲ ምምሕዳር ስልጣን ንጉስ ሄሮድስ ዝነበሩ እዮም። ሄሮድስ ብዛዕባ ቅዱስ ያዕቆብ ሃዋርያ፣ ንሱ እዚ ከም ዝበለ ተግባራት ከም ዝእዝዞም ምስ ፈለጠ፣ ኣጸቢቑ ተቖጥዐ። ልኢኹ ናብኡ ኣምጽኦ እሞ ከምዚ ኢሉ ኸኣ ሓተቶ፣ ነዞም ህዝቢ ገንዘቦም ንቤተ ክርስቲያን ንድኻታት ምጽዋት ክህቡ ዝኣዘዝካ ንስኻ ዲኻ? በሎ። ንሱ እውን እወ በሎ። ሽዑ ተቖጥዖ እሞ ብሰይፊ ክሳዱ ቆረጾ። ዘይበሊ ኣኽሊል ሰማዕትነት ከኣ ተቐበለ። ኣብ ኢየሩሳሌም ዓብዪ ዕግርግር ኮነ። መሊሱ ድማ ንጴጥሮስ ሓለቓ ሃዋርያት ሓዞ፣ ኣሰሮ ድማ። ድሕሪ በዓል ፋሲካ ክቐትሎ ይደሊ ነበረ። መልኣኽ እግዚኣብሔር ከኣ ንእግዚኣብሔር ምስጋና ስለ ዘየቕረበ፣ ንሄሮድስ ቀሰፎ፣ ሓሲኹ ኸኣ ሕማቕ ሞት ሞተ። ንስጋ ቅዱስ ያዕቆብ ሃዋርያ ኸኣ ምእመናን ወሲዶም ገኒዞም ኣብ ቤተ መቕደስ ቀበርዎ። ጸሎቱን በረኸቱን ምሳና ትኹን ንዘለዓለመ ዓለም ኣሜን። ሰላም እብል ሃዋርያ ፍንወ እኅወ ወንጌላዊ ዮሐንስ እንተ ይሄሊ ሕያወ አህጉራተ ይስብክ ጊዜ አንሶሰወ ድምፀ አራዊት ወዘአዕዋፍ ንቃወ በመንፈስ ቅዱስ ያዕቆብ ለበወ። ሰላም እብል ንሃዋርያ ዝተፈነወ ሓው ወንጌላዊ ዮሃንስ ዘሎ ህያወ ብህይወቱ ዘሎ ማለት እዩ፣ ናብ ዓድታት ክሰብኽ ምስ ኣተወ፣ ድምፂ ኣራዊትን ኣዕዋፍን ናቋ ንቃወ፣ ብመንፈስ ቅዱስ ያዕቆብ ተረድአ ለበወ።